ክርስቶስ ለመንግሥትከ ዋሂድ ይበሉከ ለዕለቱ ስምዓውያን ዘፈጸመ ለአብቃለ ወለምጽአትከ ከወላ እንዳያስተጋቡ ኩሎ ክርስቶስ መምህረ ስብሐት አሎ አውረ አምሳለ ኃጢአት ገባሪው አልቦ ዘከማ ከእግዚአብሔር መሐሪ መድኃኔዓለም ክርስቶስ ዓለማት ወኩሉ ፈጣሪ በደለቆ ኃጢአት አስተስሪ አሞዱን ዓለም ትመስል ሀሪ አቀርቦ ክርስቶስ ወግዚያ ኩሉ ፍጥረት አትለቀ ወተከስቱ እስከ መላከሞ ፍርሃ ወደንገጸ ሞት መድኃኔዓለም መራዊ ከበኒ ከመምታይ ወለብሲሉ አዝዘኒ ውዳሴ ከወይ በተቀን ወይድ ወእግር በቀራንዮ ገዳም ወለማይለ አብ ክርስቶስ መድኃኔዓለም አድንክዮ ዘማን ስጋት ሞት ዳግም ወዘገብረ ተስካርከ በለተፈዳ ይኩን ብከ
ዘርቶ ሃይማኖት መድኃኒዓለም ክርስቶስ አድነን ሁሉ ኃላፊ ውእቱ ኢየሱስ ቅዳሴ እስከሆነ ኢየሱስ ወኩሎም ክርስቶያን እግዚአብሔር አቡነ ዘበሰማያት ኢየሱስ ክርስቶስ ከመቃል ከነገረ ይወርሱ በንቴ ኢየሱስ ክርስቶስ ታወተ ቦቱ ሰላም ለአይንቲክ ከመሙሎ በቃለ ማይ
Logo Lat Farideh. Besok pun ada. Coba kiri ke.
لهي سنتين نبتي كما معت ناي صوم زوج مريم الدلاويت مريم تاعتنا مقابل في عمتا إنه ملاك زيادة أو سماء ولد موعد يسوعنا يجيو لازمني أنكراري وأبدي وتأمل تريدها ما ذاك تعرف فلان ما كم جلس على نظام حل ومعبر جماعة العقوق فهو قبضه كم زموت وقوم يتملأ ما مسؤوليته مثل أمسي كم زمن النسعات كنزينة تستسأل يسوس تلهي كم زلة تسألتي أمه حتفحى أبزل يمنون عزيز كم في استوى تنسيبه نعلن نتي وجهها نبي الله زنبر السفارة يا أتيكم يحكم أبو كان كمستسأل لكم دعوتوا إنهم سوء عقلها وأتمكم فيه أقول ما أتريبوا إنهم نفيرة أنه بساتنكم في زراعي نساتن كاتم على الدهان بعدي حواس التي تنبض لكم زمان ورسلهم وياها سماين Hallelujah. Your is Christian أسمعت كريستوس هذا سواد
Yeah.
ቅዱስ እግዚአብሔር ቅዱስ ኃያል ቅዱስ
ክርስቶስን ሳሙታን አሜን አይደለም ስሩ ለሰይጣን አጋሎ አዳም ሰላም ይደስ ሆነ።
ولا يعزز وضوء مسؤول الناس يقرأ مسرع ومجلس الزكاة وسكسر مشهد زروع يقول بعد المتسع ولا معصوم مسكرة بعد السلام النوايا وزحق السنين حول مكان المدينة وإذا استسقى وأنزل الصحابة من عم مسرع وعم لزون دور وعم مسرع وعم لزكب وعم سريس الإهدار بعد وصل الرقصة وعم مسرع وعم لزري زكاة وعم إذا أمسك الله زكاة وصلت مجلس عم مسرع وعم لزون دور وعم مسرع ورسول مذكر وعلى الإكس وسبس قوة وصوع على لذات بذات وعاوز لبزيت قبل المسلمين وعليه عم مسرع وصول مجينا وعم مسرع وصول لذرم هاي نبذون وعم مسرع وعم لذرم وعم مسرع وعم وصول وعم وعم مسرع وعم عم مسرع وعم لذرم وعم مسرع وعم لذرم وعم مسرع وصول لذرم هاي نبذون وعم مسرع وعم لذرم وعم لذرم لذرم وعم مسرع وعم مسرع وعم لذرم በምድረ ብዙት ያለት ሰሜን ደብረ ባቆይቱ ዝራው ወራለ ሰሜን ወንጎ ኩል አይን ወጣ የበለባት ወራይ ብላት መስቃል ወንጎ የብዙ ገበረ ባላለ ንግድ እስከ ዝራዋ ባኒ ሙሉ አውጂ ለሳ ወደ እንግሪ ላስረ የመሱ ለሐሙስ ወማለ ዘበለ ዘበላይ ወጣ ካኑ ሰማን ሲያው ተማላዲ ወክርስቲያኒ ወጋር ወይ ወሮ ባላ ባኒ ለሳዋ ቢ ቁርአን ለስራው አሚር ወአስራው ሰሪ ወአስራው ሱሱ ሲሆን وعم مسرع وبعد أوسم برمز أمين على عم مسرع وعم زرقا ولا عبد الرزان ورزق معي وعم بزنتور وعم يقول لسن يزعق ولا معي يرقى وقال فوز للويان وعم مسرع ولسن يزدقا وعوات ولا أنت تبدا وعم مسرع وعم يبدا وعم مسرع وعم يلعب وقنا كل المهارات يعني الزبر ولا يمكن بكير ولا تعمل سلاسة وسلا سواء يقولون بلا على تبه سبت ويقولون وطن من تدل محمد واسكامد واسكال علم لا تعالى سنك سنك لك ما يقول سنك يصحب الجنة سنة أمريكا العبد اللي كان فقط هذا موضوع المريض أو دائما يكلم الأول بالله وكل يكلم ويأخذ الرسالة سبحانه وتعالى زيسون وصحبه الأنبياء سيدنا بتوع رسول الله ما يقبل بينهم بين عناصر الله تعالى بسم الله كسرين بكريا باريا ولا يتابع وزري قوم وزري فايز بالكريان ترى سامي سلام يا ابو سلمان يوم لأنه يوم عزامي ومساني وعزامي ومارسي ومعزو عن السيد كل ما زرب من الغرب أو رسول الله صلى الله عليه وسلم أمر على مريم ويقول أبي أرمو وأرمو سيدنا كم وسناقل ومسجد من النبي ويسمع كل ما أبو نزل أمر على الجزء ويعني بارك لك بابا سلام يعلم ولم يعلم لك بابا سبارك بابا ولم يعلم بابا سبارك بسكوبوس ولم يعلم بسكوبوس سبارك هذا أبن زراق ومن رابع سنين وقول هذا ولم زياو لك بابا نبي لك ويسجد المدعوة سنة إنه أفضل ما يبسكوبوس وما يجزيه
وعلقوا كليئة فقران أها وأهل ابن يومين يملك أحد بيت ويملاكي إذ كريستيان سوى يوم لكاهنات يعودوا على بيت كريستيان بكر يقول أسابق تدروا على بابي رعب تكري يقول أو بيت كريستيان زي هل ويجيب له أما أبزها كري يحل جزء قربان
ወንዝ መጻሕፍትና ወሰልጉ ዘምስለ ፍርሃት ወረአድ ዘይብል ኢትብልዖሙ አውደ ቤተክርስቲያን በማህሌት ውዳሴ ሀገር ዝክረ ማርያም ገምድ ማውላዴ ግዝእከ ሮሙ ለእግዚእከ በከመ መጽአ ቃል ሀበ አብርሃም ወሀበ ነበረት ርት ፀሐይ ከመ አብዝሃ ከዋክብት ወይቤሎሙ ጊዜ ፈቀሮሙ ያዝኑ እግዚአብሔር ጊዜ ፈቀረ ያዝኑ ወዚህ በሲ በለሙ ለኩኩር ዛሃሎ ምስሌው ትትማ አውላዴ ዝክረ ማርያም ወርገዝ ነገር ስመ ብዙሃን ጊዜ ከራይ ሮሙ ለካህናት ገመ የአውዱ ዋለ ቤተክርስቲያን በማህሌታ ውዳሴ ሀገር ዝክረ ማርያም ዘእትተአቀ ገመ የሄድም ጊዜ ቁራ ወይቤሎሙ ቆርሃ አነይም ነገረ ገበንተ ውዳሴ ሀገር ዝክረ ማርያም ማህሌት ውዳሴ ወኮነ እንዘ ያሃሎ ከአሐቲ ደብር ዘመነሱ ወንቆስጉር ባቲ አሃዙ መነኮሳት ያድሉሱ ውዳሴ ሀገር ዝክረ ማርያም በአብይ አወሰ በሰማት ድምፀ አሙሙ አብይ ምሌት መነኮሳት አበትሮ ወአህደው ቦሙ ማህሌት ሀገር ዝክረ ማርያም ወይቤል አሐዱ ባሕታዊ ዘስሙ እስጢፋኖስ ለአከኒ አውደ ቀትከ መንበርከ ወገዘመትከ እምሲነትከ በእንተ ሀደገትከ ማህሌተ ሙሉ ዝክረ ማርያም ወዝሩረ ናዲጎ ሲሞቶም ዘአሉ ዘአክብሩ ያሶሩ ወሀበ ይዲጎ ሲሞቶ ያስተወቁ ወመነኮሳት ዘይጉል ለምን ሀድግ ሲመት ጎስማ አልቦ ያገባከ ለምን ትገባን ስማአሎ ዘአመጽራከ ወነበሩ ዘሀይ ስሉ ወሰለስተ ዕለት ከመ ይድጉ ሲመቶ ይቁሎ አቡሎ ወለጋ ወለጋ ክርስቲያን በቤተ አምላኮሙ ወዘይከውን ወትረ ተአምር አብይ ለለአመት ውስተ መቃብሩ ለእግዚእነ ወይደ ጸርአ እስከ ዮም እምአመ ተንሥአ ወልደ እግዚአብሔር በሥጋ ዘነሣ እግዝእትነ ማርያም ናሁ ይጋቦ እምአርባዕቱ ማዕዝነ ዓለም ውስተ ሀገረ እግዚአብሔር ኢየሩሳሌም ኩሎሙ ክርስቲያን በመሃፍው ትንሣኤሁ ለእግዚእነ ወየአውኩሉ ውስተ መቃብሩ በበጾታሁ እንዘ ይመነዩ ርገተ ብርሃን ውስተ ቀንዴላቢሆሙ ወይወርድ ውስተ ቀንዴል አሐዱ እምኔሆሙ ወያውፅኦሙ ሐራሁ ለስልጣነ ምስለ ጾመ ይፈጽሙ ፍትሐቶሙ ወእምይአውዱ በእብየቶሙ ሀቢሮሙ ሰብአ ገጽ ወኤርትራ እንዘ ይሃልዩ ወይብሉ ትንሣኤከ ለእልአምነ ብርሃንከ ፈኑ ዲበነ ወሶብየሃ ይወርድ ብርሃን ውስተ ቀንዴላቢሆሙ ወበዝህ ይታወቅ ሃይማኖቶሙ ለሰብእ ግብጽ ለሰብአ ግብጽ ወኤርትራ ወአመ በማኅሌቶሙ
በማለት በወጠፋ አእዳው አስሮ አይጋሩ በአልሎ ቃል ወንጉሰ በእንተ ሰላለት ዘማርያም በእንተ ወድሶ ሙለጣቀን ይገብሩ ዝንቶ አለው የኢትዮጵያ አብያተ ክርስቲያናት አሐድ መቃሙ ግራናት እንደተሰመይ በተመጣ ወቃሉ ታንተ ብሎ አህል ከተወጋ ወቃሉ ለውጡ ማብስ ሞለቆቶ በተስካረ ብሎ ሙጡ ጣቃሙ ሰው ይደመጥ ማህሌተ ህዝብ ለተጋቡ ህዝብ ውስጥ ወይም ህዝብ ማየ ውስጥ ቤተክርስቲያን ቦሶ ወይ ተጠሙ የስርዓቱ ቁርባን ይይብ ውስጥ ማይ ናው ሰማይ ኩሙ ግብራው ማለት አንኦችን ሷአሎ ለእግዚአብሔር ከመያት መስማቱ ማለት አሁን አስተውቃለ ዘተማርያም ገመዳን ቅሎት ሰዳም ለነሰ ያስተናቅሩ ወብለ ያሉ ማለት በዓላ በዓላት ለእግዚአብሔር በዓላት እግዚአብሔር በዓላት ያሊባስ ወራው ተመስሉባ ለምን በዘመን ለተናወጥ በልባሰው ወዴት ዘይሰፍሩ ይዘዋያንዝም እግዚአብሔር ወዲወለ ኦፎ ተሰፋ የምንጉስ እስራኤል ዘተከሰለው አይንቱ አይንት ያስ አግሉት ከመጥስ አዱ ምን ላይ ይዘፍሉ ወይ ሌላው ከሚል ቆልቅን እግዚአብሔር ዘፈንኩ ወይ ተባረክ እግዚአብሔር አዳነን የምድአቦች ወይ ማሊ ወንዝ እግዚአብሔር ወድ ገዘት ለመሙሉን ለቅድመ አይንት ወይ እግዚአብሔር ለሚል ወለደት ተዘመነለ ከላዊት በልባል የጥንት ይዘፍል እግዚአብሔር እለሰይ ሲጎል እግዚአብሔር በማለት እንዘይጀልሉ ወኩሉ ኃይሉ ውስጥ ባለ ስብሐት ወአክል ሙት ዘሰማይ ኢሳይያስ እንዘይጀልሉ ወይሰጎ ቅዱስ ቅዱስ እግዚአብሔር ጸሎት ፍጹም ሁሉ ምድረ ስብሐት ወስመ ተለዓለ መንፈቀ ኖ እምቃል ዘይሰጉ ጦረታ ወረከታ ወምህረት ፍቁሮላ ያሉ ኢየሱስ ክርስቶስ መስል ለዘይጸው ኢየሱስ ክርስቶስ ምስይ ወልደ ኢየሱስ ክርስቶስ ዋና ይዘገበ ባርኩነ ወይ በነዋና ለዘይነ ይዘዋታው ነዚዮ ኢየሱስ ክርስቶስ አስብቲሆ ኢየሱስ ክርስቶስ ለመቃብር ወቀነ ትልቅ አቢ ወሃይ ጥቃ
وتنسوا حزب الصحان كهريان وبوس كإيرساليم وسلوك بالرؤوس قال ويبير أو ما يبير أيوت إيسوس كريستوس وتو زيب ذات السبع مسيح استعلم بنت التعليل السب وأخبر كل بسيء من يوم يبسح أبوه ويبيرو من جبركم إمام سلوس إلى إمام سلوس إلى فيامسو أبوه ويبيرو إجابرنا من تاريخ الملمسي مساعدي لطس باز أسترعي مع كلمة كتلنا يوصو بندو ويبيرو أبو ودو بسي مساعدي الله أملاك علم ومد نومو ودو وجبار كل فكرة اسمع أمز برا لسيقول ووزن مسلم كابرين وبموت ذئاه أبطل سلطان موت سلطان موت وأطعم الأدام كما يعطوا وأنصوا وكما هو لله أحد بسي إلا وصوا مسلم كابر يحبور أبو نظام وولد أبو يهم وأسري أبو أخوض وأسري أبو إطاع وابن أبو وزراء ومرات أبو حمادا وهمات أبو مرعادا وكلهم بسي يبقوا أبو سبو وأسمابيه ويزيانوهم ومن أجر الأجزين يسوس كرسوس وكل زري وستريوت ومسلم كامل يوم هايلو الأجزين يسوس كرسوس فرضو ورقود يامس كمنا
በስመ አብ ወወልድ ወመንፈስ ቅዱስ አሐዱ አምላክ ስለተነሳ በጌታ በዛሬው በሐሰት እግዚአብሔር አምላክና ቁስል ስላሴ ባላት በስላሴ ክርስቶስ ተስፋ ባላ ሐውል በአብ መንፈስ ቅዱስ ተፈጥሮና ጣዖት ሁሉ ኃጥእ በእኛም ሁሉ ሁሉ ወይታ በዓል ብዙም መፍቀር እግዚአብሔር አምላክና ታለ ኃጢአት ተከፈለ ሰውና አንስተን ወልካ ሽሆም ተወደን አይዘላል ህይወት ሀብሎ ወይታ ሁሉ ኃጢአት ሁሉ ለጎል እግዚአብሔር አምላክና ተሳለው መፍቀር ተሳሞ ከሁሉ በደም ተታና ተጻጽታና ወለና ወሁሉ ህዝብ ተሐዩ ኃጢአትና ዝቆባ ያጋል ሐኒ ወይታ ብዙ አገልግሎት ማቦታት ወይታ ብዙ አመት ሐሰብ ሻት ተናካነ ሰማን ለገና ስሪና ስሪና ወለና አቁል ወለን ነገር ተበታና ተሳበታ ወለና ወፍዝ ተሐዩ ኃጢአትና ዝቆባ ታኒ ወይታ አቃለ ለሙስ አብነ ጴጥሮስ ቆሮ ብዙ አመታት ነው የሰማትን ምስል ሰላም ሐልዎ ወይታ ሀገርና ኤርትራና ወይ ሐልዎ ሰላም ተካያለ ወይታ ርዕሰ ጳጳሳት ኤጲስቆጶሳት ቀሳውስት ዲያቆናት አግብስት ለዘምራን ለናገሩ ረዳተዋን ለዘካማት ሰውት አንስት አረቦት ህፃናትን አበሰብ ተሰፋው ነው አዘከር በእምነት ክርስቶስ አጣየው ወታ ወላ ሃይማኖት ጸንዐ ወቶ አቦታና ሐዋርያና ሐናን ዝክሮ ሶምሳና ሳፊያ ወላን በሳውነ ተቀደሱ ሰከዛ ወታ ለዓላው ጋር ሐሳብ መሐል ወጋዘን አትነና ወታ በህደት በርሰት መስካት ነው ታማን ጸራማ ካምስላ እና ወታ ወሎ ኃይል ትግስቱ ዓለም አይውሮ አለና ኩል ሻሐት ፋታተና በሰይጣን ሐሳብ ዘራበት ስናው ሁሉ ዛሬ ሰማይታ አመስ ሰማይታ ተሳፊ ወጻፈና ወይታና አምላክና ወሐዲና ኢየሱስ ክርስቶስ ሙሱል መንፈስ ቅዱስ ሁሉ ስልጣን ዘዘቃለ ሁሉ ሳይል ዘላለም አሜን አሜን ዳሴና ዳሴ ላይ ወለና ከተማ ሁሉ ሳይል ከለና ወይቶ ሲያየና ኢየሱስ ክርስቶስ ይዘና ሰላም ሰሙ የቱ ሰላም ለማለት
المسلمين آمنوا ويسلموا لا وين تفسير ما سيدنا سلام الله عليه وسلم والفوز والمكرمين والصدور بزوج عين ورقة لنا سيدنا
كلهم بمبان لا مسكين زغون باقل قال لهم باب سلوس قدس وولد وفس قدس تبطلنا
كثيرا ክርስቶስ ከሙታን ተነሳ። በዚህ ናይቶም ዝሞቱ በኩል ትንሣኤ ሆነ። ስለዚህ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሣኤ ሙታን ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም። ግናለ ነፍሲ ወከፍ በብመስርዑ እዩ። ቅድም ክርስቶስ ድሓር ኣብ ካልኣይ ምጽኣቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን ስልጣንን ሓይልን ስዒቡ እታ መንግስትን እግዚኣብሔር ኣብ ሶፍያ ሽዑ መጋእታ ክኸውን እዩ። ከመይ ንኩሎም ጸላእቱ ኣብ ትሕቲ ኣይጋሩ ክሳዕ ዘይግብሮም ክነግስ ይግቦ እዩ። እቲ ክድምሰስ ዘለዎ ናይ መወዳእታ ጸላኢ ከዓ ሞት እዩ። ከመይ ቅዱሳት መጽሓፍቲ ከም ዝብልዎ ኣምላኽ ንኩሉ ኣብ ትሕቲ እግሩ ኣዝኣሉ እዩ። ንኩሉ ኣዝይብሉ እዩ። ከም ክብል ከሎ ግና ነቲ ከም ዝግብኦ ዝገበረ እግዚኣብሔር ከም ዘይመልከት ውህድ እዩ። ኩሉ ምስ ተገዝኣሉ ግና ኣምላኽ ኩሉን ኣብ ኩሉን ምእንትኸውን ወልድ ገዛእ ርእሱ ነቲ ኩሉ ዘብዝኣሉ ክግዛእ እዩ። እንተዘይኮነስ እቶም ኣብ ክንዲ ሙታት ዝጥመቑ እንታይ እዩ ረብሕኦም? እሱሩ ሙታት ዘይትንሱ እንተኾይኖምሲ ስለምንታይ ከዓ ኣብ ክንዶኦም ዝጥመቑ? ስለምንታይ ንሕና ኩሉ ግዜ ኣብ ኣፍ ድንገት ይነብር ኣለና? ኣሕዋተይ ኣነ ኣብዛ ፅባሕ ሞት ዘይጓንነት ዘሎ በቲ ኣባኻትኩም ብክርስቶስ ኣባኻትኩም ብክርስቶስ ኢየሱስ ጎይታና ዘለኣነት ፍቅርቲ ከም ዝኾነ ረጋግፀልኩም ኣለኹ። ኣነ ኣብ ኤፌሶን ምስ ኣራዊት ዝዋጋእ ዘለኹ ከም ባህሪ ሰብ እንተይተኾይኑ ከዓ እንታይ ከዓ እዩ ረብሓይ? ሙታት ዘይትንሱ እንተኾይኖም ግና ከምቲ ዒራ ፅባሕ ክንለውት ኢና ንብላዕ ንስተ ዝብሉ ዶ ኣይኮነን? ኣይትታለሉ። ሕማቕ ዕርክነት ንፅቡቕ ልማድ ይባላሽዎ እዩ። ቅንዕና ንምግባር ተባራበሩ፣ ሓጢኣቱን ኣይትግበሩ። ገለ ካባኻትኩም ንኣምላኽ ዘይፈልጥዎ ኣለዉ። ነዚ ምእንቲ ክትሓፍሩ ኢለየ ዝብሎ ዘለኹ ኢየሱስ ክርስቶስ ሐዋርያ ካብ ዝኾነ ጴጥሮስ ናብቶም ኣብ ቆጵሮስን ኣብ ገላትያን ኣብ ኢቆንዮን ኣብ ሉድስያን ኣብ ቢታንያን ተሰዲዶም ፋሕ ኢሎም ዘለኹም ኢየሱስ ክርስቶስ ብዙሓት ክትኾኑ ብምምፃእ ደሙ ከዓ ምእንቲ ክትመጽኡ ቤተ ቅዱስ ዝኾነ ስራሕ መንፈስ ቅዱስ እግዚአብሔር ኣቦ ዝሓረየኩም ጸጋን ሰላምን ኣባኻትኩም ይብዛሕ። ናይ ጎይታና ኢየሱስ ክርስቶስ ኣምላኽ ኣቦን ይባረክ። ኢየሱስ ክርስቶስ ካብ ሞት ከምትብስኡ ዝተረኸበ ሕያው ተስፋ ብብዝ ምሕረቱ ከም ሓድሽ ወለደና። ነዚ ዘይበርስን ዘይበላሹን ዘይፅምሉን ኣብ ሰማያት ኣንቢብና ዘሎ ርስቲ ከም ንወርስ ገበረና። ንስኻትኩም ስለ ዝኣመንኩም ነቲ ኣብ መወዳእታ ዘመን ክገሃር ዘለዎ ድሕነት ክሳዕ ዝመጽእ ሓይሊ ኣምላኽ ክሕልወኩም እዩ።
شيخ واحد شيء مقرب زي بوزه زعيم وظيفة تمام تتحالفوا بالدين انتقنا بزي كتحبوزوا اليوم إزي خاني إتين ناتكم حاجة خمس خانة كرد إيو وركي الشيخ وقاني بحاوي انت تطلع براساي إيو ناتكم دينا كنتي تتفتنت عزيز ونتواقع زلوا كان يسوس كريستوس كجلباس كله مسكانا صحات كله تمت عقم إياه كير عقمو تفكروا حجون كير عقمو بالتعاونوا عليهم إتي نتي نايدكم من التاريخ من حماية نفسهم استقبلكم كعني بخلال جرزك الكبور حابوس تحبوسوا عليهم إذن بزعبا إتي نعخد مستمد وصدق تنبيو نبيات زعبا ملحان حزب عالي تنقاقي مرمرو إتي أبعادهم تحاديرو بزعبا سقاي كريستوس بزعبا إتي زسرعو كلو زندقز نبال منفس كريستوس بزعبا أيناي سب أيناي جيزين يملكل كم زنبال يمرمرو نبارو عملا كأنتي أقول لكم ناهم إمبر بجزء بشكل كم زي كونه جلس على إزي نجار إزي بتركاسم ما زتلاقو من فسقدوس ديرم وانجيل زسوا الكولو خات حجي تنجركم أربعة لازم نجار إزي ملاكم كريمو يوكويه وهو يتذكر على عشرة وكل سعر كل جزء نعطوه كل بس بخور وبتسلم سنة يعملون هذا وهم في الخير ولا سكة هذا قلنا نطلب الحرة نسمع تكسر حيوان هم واسل من هم كبار مسألة تبقى أمور تعالى على استغلاس من جلوات برضو صلاة سكان ناس مكسر أوراد أيتام ومقامات برد حرم نزل الإمام روايات مرات تلك أفسر الجنس سلاسل شعاته أنتم سب إسرائيل نزيك عن نزيد سمعون فتي على خطكم تفضلوا يسوس نازراوي فتي أمامكم جبروا حيلن أمرات تمتن أملاك نذكروا سطعي دبرين نزيكم في وردوك مخني أملاك زلالماوي تطلون زتوفري يسوس يدكم حكي زيرولهم سنقلكم ولد ولد يجوا تصنعوا زيت على العام أملاك كما ستقول تفتحوا أنفسهم داوودكم زعواكم زين እግዚአብሔር ሁሉ ሰዓት አቅመኝ ክሪዮ እሱ የማኔ ስለጀሮ ቃል አይቀርም ልበይ ተሐወሰ ለሳሌካ ልብት ስጋይ የተስፋ ለብያ ምክንያቱ ነፍሰይ አብሲዮን አይተሐጋል ቅዱሳን ቅዱስካ አማራበት ምስብስ አይትጎስ ፖለቲካ ንስኻ በገንጅወት አብለስካኒ ንሳይ ለላውቃ ድማ
حوس تسببني أطمع التي ليس أبداتنا تبني داوود ومتمثل تنتقلت وقالوا سعلمي أما كنا نقول أنا سأقول بعد رسول نبيز نزل سلسلة أملاك نحات على أفراد رسول الزفان فقدت بمحلات المحارب يجلد نبرة نسو أبصر بديت كرر سيراهم عن المسواس بديت لي أقدمه فريقه عن زعوات سعي كريستوس تزاربه أملاك نزي يوسف زي تنسيبه نحن كلنا نايزنجر زي بسحاب كرنا الجماع علمان أملاك بخبري استقامته تسمع من بس كروس أبو استقبله نزيل سخانكم يقولون سبحان الله يسوع أساسه لو يفعلونها ويتان سلاتها مركز كلها سعزورهم علمان يتأثر يمتفر يسوع ناسماي عالجل بعد سي أملاك نزيل سخانكم صبروا يسوع يدعو ويتان مسيحهم يزوروا زلا بيت إسرائيل بربس تبلت شعوب زل سمو والبوم وغيرهم من كتوس من قالوت حوالاتين أتوا حواتنا هاي البر والبوم كتوس سنزولو تنسعوا لأجل حاكات منتي تروحوا نشوفكم بسم يسوع كريستوس يتنبأ እግዚአብሔር ዝዎ መንፈስ ቅዱስ ተቆርጡ ምክንያቱ እቲ ተስፋ ንኣኻትኩም ዝለኩምን ነቲ በቶም እግዚአብሔር ኣምላኽ ዝፅውዖም ዘለዎ ኣብ ርሑቕ ዘለዉ እውን እዩ ብኻልእ ብዙሕ ቃላት እውን ኣፀቢቑ መስክረሎ ኣብዚ ቄና ንበለሎ እዚ تحاولنا نقول وحالهم تشعرون
Amen.
ስለዚህ ንሳወያ ናፍስሞን ጴጥሮስ ናቸው ኢየሱስ ወካል ወደዚህ አብሮታ ካሙናው ሲሆኑ አሬከም ዘመኑ አይፈልጥም ነው ጴጥሮስ እዚህ ቃል ወደዚህ ወዲሁ ያማአረከ ልትሆን ሐሳብ ወይሞ የዛሬ ወደዚህ ጴጥሮስ ቀጥሮ አማአረከ ቀድሞ ወለሰ ዘመኑ ተጠለፈ አቦት መግለጽ አይፈናል شعور سواء بيتوت الدحري التي أمام عبرات والتي مدرسون تنبيه العين زي أبو أسود مع الرياح أهل البيت وتقريبون بسم الله زين شعور تقدم مع الرزمة كان قدام مسؤولات والريب المالي عمل الدنيا التي أمامها تسيب ويسوع أستوعب شعور تبلغ نظام تنبيه نبيتهم تمسوا ማርያም ግን አሁን በወዲያስ ለምን የተከለፈ አሁን አዲስ ጋር ይዞ ጻላ ባው ተስተፈነ ክልተ አንተ ሐደግ ዝተሆኑ አብስ ጋር ዝተሆኑ ተመላእክት ሐደግ ትራስ ሐደግ ትራስ ራእየት ሳቶም ማን አዲስ ቤት ይታያል አልመሩ አዲስ ወይታይ ወሲደሞ አበይ ከመዘረሩ ወርከም አይፈልግ አፍሮት እዚህ የሉሃን ነድህሪት ግልጽ በደግሞ ኢየሱስ ነው ይሉ ራእይቶ ኢየሱስ ከምዝሆነ ግን አይፈለጠት ኢየሱስ አዲስ ቤት ታየም ከአን ምን ትደግ አን ይሳፋን አላህ ታለት መስይዋ ወይታይ መስሐድ ካን ተቆቃስ አማን ወስቶ አለይኩም ይዝገበካዮ እንዶ ገረሚ ወለቶ ኢየሱስ ማርያም በላ ሰማን ግልጽ ያቁራይስ ወግዲ ወለቶ ኢየሱስ ቃል ገና ናባወይን አቦሁን ናባላኸይና መረኩን ስለዘዓረኩ አይተን ግና ላብ ሐዋተይ ኪድሞ ናባወይን አቦሁን ናባላኸይ አላኸይን ናሐረኩ አዓረብ አለሁ በለም ለማርያም ለላባይ ቤተኸም ዝራአየቱ እዝጉር ከምዝበላ ከኢላነቶም መዛሙርት ነበረቶም ወልድ ሳምን ናዘራ
እግዚአብሔር ተወልደ ውስተ
አራዮ ጉባኤ ዋስራዮ بمن يتعقني أتغير أبعقني أزمن حاتر زفقوا عطر يتمتم من توقع المذاك تدلع أتغير له وقاسر سلت مرارا
እዝሙን ዝበልን እሱ ይፈታ ዝኑን ዝምሩን እሱ መጠቃ እሱ ያዕቆብ ዳዊት እስራኤል ቅዱስ አቦ በድሕሪ ዝኻኒ ኣብ ምድሪ ተራእየት ከም ሰብውን እውን ተመላለሰት እንሆ ገዛርሳ ቤተ ሃነፀ ሸውዓተ ዓሉቃ ቆመት ሰራዊታ ሓረደት ናይ ገዛ ርእሳ ወይኒ ኣብ ገዛ ኣብ ገና ዘለለት ማዕዳ ኣስተዳደት ኣገልገልታ ብለው ክለው ምስበት ምፍተት ዘይብሉ ናባይል ብዙ እናበረታ ነቶም ኣይምሮ ዝኮነሎምካ ርስተይ ብልዑ ወይናይ ውስተይ ድቁርና ሓሊቁ ቢሞት ወይ እናበረት ሰውዓት ጥበብ ሰብ መድኃኒነ ውእቱ ዘቤዘወነ በጥራ ሥጋሁ ወለላየተነ በላትገቡ
Socio Zosun sometimes what they were the Joga Amsolo, or to Canada made with every ceremony of what to them to them, Satan, they money, Monduzum to them, Satan was what actually Monduzum to them, brothers. What teaches them to them, those who are used to them, one of them to the Hadith, Gabita, out of their again the Allah kullu la sanksi le togan set nuzun tuzolu çvetin tuzyavu sadeta deta gorku unzentu yazmasen albiyadun tu yeskuta sekle do tu sagama yemana konu sahata kimzalar o harak karam mutan sesiyo lo koydu mutulu modum so dersa sales ay kotola bize amlakat kimiz akusake akoz kulodrat wa akor sangat tetwa set o yazışın göbet Allah bun akusake derin kullu deta kullu deta o ismi وسوزون سكايتر ومشان الله سبحانه وتعالى ذكر ذكر شاكر زوت كله ما يفهم شاكر أو آرك شاكر أب شاكر مجاو شاكر ذا أملاك كله اسمه ذكر وكله بكذا هلو لك هلو قال ذا يكون ذا شاكر لواجي كذا هلو كله عالم عالم يعمل إن كان يزو كله نساتهم دون الدعاء كما تعمر سارجي وأنت أرجع يسكت أرجع يسكت أرجع يسكت يكون ذاتي كل واحد كذا لو كل عالم عالم يعلم إن كان لا كل نفس هم درت الآن كما سايمر تارك يسكت سزير لا مفتوح إن كان يقرأ كما سايمر الناس يقولون تسكر بعض الجوال اللي أوي وصل أول ذاتي ذو حتى سمير الشمس هذا بيعمل ده كان هم نزاين وزي سر بس زي ثالث ذات دارون ثالث بكم يبي مسير بعيدان هنا ذات هنا يتوشن إن لا تشاف تشل على ما أوجي يسكت سكمل مثل هذا بس وسراويت راغرتنا يا
Oh,
هذا أملاك الذكر ويرسيوشنا نود جغفرين أسر قبل سوّد ناسا لقرصا جناب تكوينو زمامون يلي ونذكر والنور نوتدوي كواغري كواكتي كزوسوك سوون ذكر وترون سايزو تذكرنا برغوانا بكما تذكر ويا داوي مارغو بقول اسم مهرتك عنك لمنا اسكار ذاتو مدرك سوك زانو من قبرنا دجك إسرائيل قبرو مصواي تبقى من السبيو كل زان ذكر مكة وتبادك الوقت تبارك وتبارك وعوزني بيرك تاسيبك يول الله موسى ذكر وعيون مقار يعبرون لكدي من الزبر زون بجر النجزون يا زمان الزبر والجدر يتكفر ويتكعرم زمان زياء لا يكبر الزيادة سقا ولا زيادة بدر غنم يتبعدو سقاو
ተዝካረ ሞትከ ባህረ በመናን ባዘልና መስዋዕተ መድኃኒት ክርስቶስ ለዘለራት ያዝሎ ነነሰ እግዚኦ ባይነ ህሊና ነነሰ ብዙኃን ወዲያው ዛብር በደለ ነነዘረ ጉዞን ዘገድለላ ሚለውጡ ወይሩት ገዘህቱ ምስጢሩ ወድብረ ወድቀ ዘዙ ነገሩ ማይከሌነ ወማይከለ ከስዩም ትምህርተ ባህል አስጋከ ወቀስተ ኪዳንከ ክርስቶስ ደቂቀ እስራኤል ቅድመ በንስከተ አርዌ ለደወዩ በሬት አርዌ ዘብርት ምነ ማሞት ክርስቶስ ወይና ወሀብኮሙ ምስጢረ ቁርባን እንግዳ በዕለተ ሐሙስ አርድእት እምቅድመ ለወልድከ ክርስቶስ እግዚአብሔር አጽናፈ ወደሞ ኩረም ስለማይጸው ግናዩ ለእግዚአብሔር ወፀውኦ ስሞን ዘይትፈልጡሞ ፍልጅግዎን ወልደ ምስል መጓሙ ብፁዕ እንዲያነ ዘቃ ወደሞ ለእግዚአብሔር ዝመለአለ ምሕረቱ ዓቢይ ኃይሉ ብዝሃው ከቤት ምቆሙ በገንዘብ ለእግዚአብሔር ወበማርያም ሳሎን ከይዲ ሥጋ ወንጽሕት አባሉ ዲያቆን ዘዋይ መዛኔ ለጋመዝላለሁ መጓሬከየ ኩሉ አማሬና አምላክነ ባቦነ በሉ
ለሰውን ተጋዛ ወኩሎም ክርስቲያን እግዚአብሔር አቡነ ዘበሰማያት አድኖ አርሴክሙ ቅድመ እግዚአብሔር አምላክነ በተገብሩ ካህን ከመይባር አሜን። እግዚአብሔር ይባርከን ወይስሐነነ ህዝበከ ወባርክ ርስተከ እግዚኦ አድኅን ህዝበከ ወባርክ ርስተከ እግዚኦ አድኅን ህዝበከ ወባርክ ርስተከ ላየው አለው ወቀባለ ቤተክርስቲያን ከቅድስት አጥሬካ በደም ዋህድ ወልድ ከግዚእ ነው አምላክነ መድኃኒነ ኢየሱስ ክርስቶስ ወፀዋይ ካቱኮን ማህደር ለነገስት ወለመኳንንት ለህዝብ ቅዱስ ወለበመንጹ ለመጻኢክሙ ለጸለይክሙ ለተቀባይክሙ ውስተ ዛቲ ቅድስት ቤተክርስቲያን ለበላይክሙ እስከ ቅዱስ ወለሰተይክሙ ደሞ ክቡረ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ይስረይ ለክሙ ዘገበርኩም እምሂ በአእምሮ አው በየአእምሮ በዛለፈ ይማርክሙ በዝበጽእ ጎጉሙ በእንተ ስጋው ስጋ መለኮት ወእንተ ደሙ ደም ሕግ ወስርዓት ወለ እግዚአብሔር ጸቦት ወለ ማርያም ትህትምት ለዓለመ ዓለም እግዚኦ መሐረነ እንበል 12 ጊዜ በዛለፈ ስርየት ወዝመጽእ ክወት ከመ በእንተ እግዝእትነ ማርያም ኖር 12 ጊዜ እግዚአብሔር ያሉ ምስለ ኩልክሙ ሰላም ስረቴ ኩነነ ዘተወጠነ ስጋከ ወደምከ አማነ በመንፈስ ንጭድ ብለዋለች በረከተ ቅዱስ አቡነ ዘበሰማያት ኣብዚ ናይ ገበርቲ ሰናይ ኣብዚ ብጥራሻ ኣብዚ ናይ ኣንዘይ ማርያም ኣብዚ ገበርቲ ሰናይ ሓንቲ ምፅያና ኣብዚ መጋረጃ ፃዕዳ ሄዳና ሓንቲ ገበርቲ ሰናይ ከዓ ፅላል ከዓ ሂቦም ኣለዉ ሃብቲ መንፈስ ሃብቲ ፀጋ ሃብቲ መንፈስ እዚኣ ንሳዩ ንሳዩ እዚ ንሳዩ ንሳዩ ጉሉላት
እዚህ አለለ የወለላት ካና ቅድስት ድንግል ማርያም እዚህ ግብርት ሰናይ እንሆለ ነዚህ ቤተ ክርስቲያን የሰርጉ ወሎሞ ሀብተ ጸጋ ሀብተ መንፈስ ሀብተ ጸጋ ሀብተ መንፈስ አቦም እግዚአብሔር አቡነ ዘበሰማያት ይስመሉ አበነ በዘለና በሳን መጀጋ አመስራ ወሰቡ ለጉንጎት በዛቲ ዕለት አይረፍ አባ ዮሐንስ ሊቀ ጳጳሳት ዘሀገረ እስክንድርያ ዘውቱ ምልቆሙ እሎ ለአበው ሊቃነ ጳጳሳት ወዝንቱ ቅዱስ ከሆነ እምክርስቲያን ከሆነ በሴቤ ሄደ ወመንኮስ እሞንሱ ውስጥ ተጋድሎ አብየ ወመቋር ወሰው ውስተ ጽማት ወተሰምዐ ዜናሁ ወሂሩቱ አምርኡ አሐዝዎ ወሴምዎ ሊቀ ጳጳሳት ባዕደ ሀገረ እስክንድርያ ወተደሰ በመዋዕለ ሲመቱ ድርሳናት ብዙኃት እስማቀም እግዚአብሔር በመዋዕሊሁ ቀርነ ቤተ ክርስቲያን በውእቱ መዋዕል ሀሎ ንጉሥ ዘስሞ ድልዮ ጻድቅ ወማእምራን እስመ በዝንቱ መዋዕል ሀሎ አባ ቅዱስ አባ ሳዊሮስ ዘሀገረ አንጾኪያ ውእቱ ወጸሐፈ መልእክት አባ ዮሐንስ በእንተ ሃይማኖት ርቲት እንዘ ይብል ውስቴታ እስመ እግዚእነ ኢየሱስ ክርስቶስ እንግደ ተዋሂዶቱ አቲ ጠባይ ዘእንበለ ውስቴቱ ከመ ሃይማኖቶሙ ለአበዊን አባ ዲሜጥሮስ ወአባ ዴስዮስ ወተወክፈ መልእክቱ አባ ዮሐንስ ወኩሎሙ ኤጲስቆጶሳት በእንተ ተመይጦተ መላእክት ለተለለዩ አይቆቱ ለእግዚአብሔር ወበኡ ውስተ መካኖሙ ወኮነ አሐደ ወእምዝንቱ ጸሐፈ ሎቱ አባ ዮሐንስ ወተመጽኦ መልእክት በቃላ ዘሙልአት እምጸጋ በእንተ ሃይማኖት ርቲት በእንተ ተዋሕዶተ መለኮት እግዚአብሔር አሐደ ህላዌ ወበእንተ ተሰግዎቱ ለወልደ እግዚአብሔር ጠባይአ ዘሰብአ ዘኮነ አሐደ ምስለ መልእክቱ ዘእንበለ ፍልጠት ወይ ትምህርት ወይ ውላጤ ወኮነ አሐደ ወይ ክልኤተ ወአውገዞሙ ለእለ ይፈልጡ ለእግዚአብሔር አልአው ለእለ ይትወስሑ ጠባይአተ አውገዞሙ ለኩሎሙ እለ ይብሉ ሀመ ወሞተ ወተሰቅለ ዘዕጣ ራቁ ወእለ ያበው መሀመ ላዕለ ጠባያተ መለኮት ወአውገዘ ሃይማኖት እስትርቲት ዛቲ ይእቲ ከመ እግዚአብሔር ቃል ዘአመ በእንቲአነ በሥጋ ዘነስኦ እምኔነ በዛቲ ይእቲ ፍኖተ መንግሥት ዘይሐውር ባቲ ኢይስሕት ወይትዓጸፍ ወሰብአ አንበባ አባ ሳዊሮስ መልእክቶ ለአባ ዮሐንስ ወተወክፎ በሰናይ ተወክፎ ወሰበከ ባቲ ውስተ ሀገረ እስክንድርያ ወኮነ ሰላም ወተጽናስዎ በሃይማኖት ርቲት ወነበረ ዝንቱ አብ 11 ዓመት እንዘይሜሮም ለሕዝብ አዋይረፈ በሰላም በረከቱ ትኩን ምስለ ለዓለመ ዓለም ሰላም እብን ዘመቋርሶ እስከ ተሃድየ ለተጰጵሶ ለዋሂድ አምላክ እንዘያለህሶ ቃለ ማዕዳን ነቢቦ መጽሐፈ ሕግ ደሪሶ ለፈጣሪው አብ ወጦ ነፍሶ በዛቲ ዕለት አይረፈ አባ አልዓዛር ጻድቅ ሆልቆን ለማርያ ወለማርታ እስመ እምድኅረ ተንሥአ እግዚእነ ወውእቱ ሱባኤሁ ሐመ ወተልዎ ለሐዋርያት ወእምድኅረ ሕማሞሙ ለእግዚእነ ወትንሣኤሁ ዕርገቱ አመ ወረደ በላዕሌሆሙ መንፈስ ቅዱስ ወአንበረ እደዊሆሙ ሐዋርያት ወሴሞሙ ኤጲስቆጶስ ላዕለ ሀገረ ጵጵስና ወዐቀበ መሬቶ ሰናይ ተዐቅቦ ወነበረ በሲመቱ 40 ዓመት ወዐረፈ ሰላም በረከቱ ተሃሎ ምስሌነ ለዓለመ ዓለም ሰላም ለአልዓዛር ኤጲስቆጶስ ዘተሰምየ ረቡዕ መዋዕል እምድኅረ መቃብር ተሐፍመ ኢየሱስ ክርስቶስ እምድኅረ አንሥአ ቀደመ ምስለ ሞታን እስኪያነስኦ ዳግመ በዛቲ ዕለት አይረፈ ወነመ በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዕስራ ወሰሙንቱ ለግንቦት በዛቲ ዕለት አይረፈ ሰማዕቱ ቅዱስ አባ ገርገርዮስ
በዛቲ ዕለት አይረፍ አባ መርቆሬዎስ ዘእምኔተ አባ ጳኩሚስ። በዛቲ ዕለት አይረፈት ቅድስት ዓመተ ክርስቶስ ተጋዳሊት ወመናኒተ ዓለም ንዋየት ፍትዊት። በዛቲ ዕለት በጽአ ሥጋሁ ለቅዱስ ኤጲፋንዮስ ሀገረ ቆጵሮስ። ዘአቅረብኩ ማለት አዘኪር አይዳፍ እምለተጸምዱ ከዘልፈ ለላነፍ ዘወከፍ ዘንዴ መጽሐፍ እንተ እግዚኦ ጸዲቀ መለት ወፍከ ምሉላን ዘተርፈ ነቢያት ቅዱሳን ሰባይ ሰማዕታት ጻድቃን ደናግል ወመነኮሳት ባርኮ ጉባኤ ዛቲ መካን እስከ አረጋዊ ሊቅ ወምንዑስ ሕፃን ዘጻፎ በቅዱሳት ወርዛ ጻፎ ወለትርጉሙ በልሳን ሐዲስ ወለዘም አቃሎ በመንፈስ በጸሎተ እሙ ማርያም አራዊተ ኩሉ ባይ ስውር ማረነ ኢየሱስ ክርስቶስ። ሰላም ለኩም ጻድቃን ወሰማዕት ላይረኩም በዛቲ ዕለት ሞየና ዓለም አንተ ብዙ ተገሳለ መፍታሪ በኩሉ ሰዓት። ሰላም ለኩም ጻድቃን ዛቲ ዕለት ኩልኩም ዋንስ በአስማቲኩም ዛነ ሰማይ ወምድር ማይበለ ሥላሴ አንቱም ወትስኩሩነ በጸሎትኩም እንተ ማርያም እማ ከማይሰነ ለኩርሱ በስጋው ደሙ ወገብሎሙ ለጻድቃን ወወደሞ ሙሉ ሰማይ ማህሩ እግዚአብሔር ጸሎትና ስለስማትና ያርምሳቸው ተመለከበልና እግዚአብሔር ሙሳን ማር ሉዋን ከማን ፎስ ሙዳን ፎስ እግዚአብሔር ነፍሳውን ሀብሰል ጸጋዛ የተወልደ አብየሩ አቡነ ዘበሰማያት ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር አምላክ አቦታት ካህናት ላካነ ምስጢር ነጥፎ አሐው ዲያቆናት አቦታት አዴታት በሐፈሻ ኣብ ዝቅደስ ዝኾነ ስፍራ ብሰማያዊ ሓሳብ ዝተኣከብኩም ብፍጹም ሰላምታ እግዚአብሔር አምላክ ከመይ ቀኒኹም ከመይ መጺኹም ከመይ ኣለኹም አሜን። እግዚአብሔር አምላክና በአናብ ድኹማት ባሮቱ ዝኸበረን ዝተመስገነን ይኹን። በድጋሚ እግዚአብሔር አምላክና ቅዳሴና ጀምቢሩ ሰላም ዘፈጽመና ክብርን ምስጋናን ይብጽሐዮ። እሽምባር ካብዚ ምቕጻል ናይ ትምህርቲ ሰንበት መደብ ዘለና ኣሕዋትና መዘምራን እንዳወጻኹም ነታ መኽፈቲት ጉባኤና ዝኾነት ንኣመን ብኣብትል መዝሙር ብስም ስላሴ ስልጣን ሓቢርናን ኣሚንናን ብሕብረት ኩላትና ንዘምር። ነአምን በአብ ወነአምን በወልድ ነአምን በአብ ወነአምን በወልድ ወነአምን በመንፈስ ቅዱስ ነአምን በአብ ወነአምን በወልድ ነአምን በአብ ወነአምን በወልድ
እሺ በተቀዳማይቱ መዝሙርና መዝማር በስመ አብ ወወልድ ወመንፈስ ቅዱስ አሜን ሓቢርናን ንዘምር። ምሕረቱ ንመገብ ተገልግሎ ወስኑ ምስለ ክብር ተነብሮ አነ ቤተ እግዚአብሔር ከነገልግል መሪ ጸለኹ ቤተ ክነብር ምሕረቱ ንመገብ ተገልግሎ ወስኑ ምስለ ክብር ተነብሮ ዓለም ቤተ እግዚአብሔር ከነገልግል መሪ ጸለኹ ቤተ ክነብር ምሕረቱ ንመገብ ተገልግሎ ወስኑ ምስለ ክብር ተነብሮ ዓለም ቤተ እግዚአብሔር ከነገልግል መሪ ጸለኹ ቤተ ክነብር ምሕረቱ ንመገብ ተገልግሎ ወስኑ ምስለ ክብር ተነብሮ ዓለም ቤተ እግዚአብሔር ከነገልግል መሪ ጸለኹ ቤተ ክነብር ጨካን ንጉሥ ፈርዖን ልቦም ሳደረ አብዕልናውን ግብፅ ምስ መረረ ሓይልና ደኺሞ ገለና ባርነት ታሪኽና ለዊጡ ናተ ሰማይ ወትሩን ዝምስገን ሰባት ካብ መከራ ካብ ሞት ንዘድሕን
Better
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይት እግዚአብሔር አብሮናት ካህናት ምስጢር ሀይለ ቀናት አግብተ እግዚአብሔር ሃይማኖት እግዚአብሔር ቅዱሳናት አፍሻ እግዚአብሔር የሚቀንቁ
تبينوا يسرون لو عن زيادة رحمتنا بدلنا أتعلم كيف تعرفون تسويتوا كل سنة نحن عايزين نسوي سنوات كذا سوى الدورات والإسلام ثم لازم يكون بعد مساعدة حنا. Alright, nanti juga di sana di bahan nasi walaupun itu zahabe bahan atau ada bahan hari lagi. Jadi saya dan lagi saya bahan menfasku selesai بدك سيانا إنك حدا ساعة كنت تصح والماني حدا عند إلى سلة الصورة تنسى استقبل كان زيادة كله أبدا ما تنسى يمكن عليه حدث المالي أباني زي أبو دارنا كيف كم تنسى استقبل سلسلو أبدا على كنت تنسى وعيو وين النفس أنت تنسى استقبل كل سرعة الكل لا ينسى بعلم التسكوت لأنه الله تنسى مثل الأزول المعلم زي يعورنا من التليفون ولا من التسكوت على حوالي المسكلة من الساعات ونقول كلهم حاولت أبغى الجلسة نقول كاري بروز أنكم من التسكوت ولا لا حوالي من التسكوت ኣብ ኩሉ ዓለም ክናገሩ ወይ ድማኒ 72 ቋንቋ እግዚአብሔር ዝገለጸሎም መዓልቲ ወይ ድማ መንፈስ ቅዱስ ዝወረደሎም መዓልቲ ስለ ዝኾነ እዮም ኣሕዋትና መዘምራን ንዝቃል ዝኸስሙና ጸኒሖም ቅድሚ ምውራድ መንፈስ ቅዱስ ግን ጎይታና መድሓኒና ኢየሱስ ክርስቶስ ዝሃቦም ቃል ኣሎ እዚ ቃል እዚ ድማኒ ናይሎም ማዓንቲ ሃይለ ቃል ገና ክንዛራረበሉ ኢና አንቱም ንበሩ ሃገረ ኢየሩሳሌም እስከ ትለብሱ ኃይል ማርያም ዝብል ቃል ማለት እዩ ወንጀል ሉቃስ ምዕራፍ 24 ዘሎ ቃል አንቱም ንበሩ ሃገረ ኢየሩሳሌም እስከ ትለብሱ ኃይል ማርያም ንስኻትኩም ኣብ ኢየሩሳሌም ጽንሑ ስጋዕ ኃይሊ ካብ ሰማያት ወይ ካብ አርያም ኃይሊ ስጋዕ ትወስዱሲ ኣብ ኢየሩሳሌም ጽንሑ ዝብል ቃል ጎይታና መድሓኒና ኢየሱስ ክርስቶስ በ40 መዓልቲ ንሰማይ ከዓርግ ከሎ ንሐዋርያት ሂቦም ዝኸደ ቃል ማለት እዩ እዚ ቃል እዚ ንሐዋርያት ተናጊሩ ወይ ድማኒ ተስፋ ሂቦም ዝኸደ ጎይታና መድሓኒና ኢየሱስ ክርስቶስ ከዓርግ ከሎ ቢባቤን ብስብሃትን ሰማያት ከዓርግ ከሎ ዝሃቦም ቃል ናይ ሐዋርያት ቃል እዚ እዩ ጎይታ እንታይ ኢልዎም ካብ ኢየሩሳሌም ኃይሊ ካብ አርያም ስጋዕ ትረኽቡሲ ካብ ኢየሩሳሌም ከይትወፁ እዚ አምላኽ ቀደም ንሐዋርያት ተባሂሉሎም ንማንዓና እዩ ማለት እዩ አንቱም ንበሩ ሃገረ ኢየሩሳሌም ኃይሊ ካብ አርያም ስጋዕ ትረኽቡሲ ካብ ኢየሩሳሌም ከይትወፁ ዝብል ዓብይ ተስፋ ናይ ጎይታና መድሓኒና ኢየሱስ ክርስቶስ ንሐዋርያት ዝሃቦም ተስፋ እዩ ኣብ 40 መዓልቲ ጎይታ ከዓርግ ከሎ ዝሃቦም ቃል እዩ ድሕሪ 10 መዓልቲ መንፈስ ቅዱስ ክወርደሎም ከም ምዃኑ ናይ ተስፋ ቃል ሂብዎም ዝኸደ እዩ ህዝቢ ኣምላኽ ኩላትና ልክዕ ከምቶም ሐዋርያት ተስፋ ናይ ጎይታ ተጸቢዮም ኣብ ቤቶም ቆይሞም ዝጸንዑ ልክዕ ከምቲ ጎይታና መድሓኒና ኢየሱስ ክርስቶስ መኸም ቃላቱ ኣፍታ ዝጸንሕዋ ቦታ ብእምነትን ብጽንዓትን ብምጽንሖም መንፈስ ቅዱስ ዝረኸብሉ ጸጋ እዩ ማለት እዩ ልክዕ ቤተክርስቲያንና ድማኒ ነዚ መሰረት ብምግባር እዚ በዓለ መንፈስ ቅዱስ ዝተባሃለ እዚ ዝዓበየ ቦታ ወይ ድማ በዓለ ስምዖን ኣብዘን ክልተ በዓላት እዚአን ከምቲ ሐዋርያት መንፈስ ቅዱስ ዝወረዶም ልክዕ ቤተክርስቲያንና ድማኒ ካብኡ መሰረት ገይራ ካብቲ ናይ መጽሓፍ ቅዱስ መሰረት ዝገበረ በዚ ዕለት እዚኦም እዞም ኩሎም ንቤተክርስቲያን ወይ ድማ ኣብ ኦርቶዶክስ ኮይኖም ዘገልግሉ ዘለዉ ካብ ዝዓበየ ማዕርግ ዘለዉ እቶም 7 ማዕርጋት ናይ ቤተክርስቲያን ተባሂሎም ዘለዉ ስጋዕ ካብ ፓትርያርክ ስጋዕ ኣጻዊ ህይወት ኩሎም እሶም በዚ በዓለ መንፈስ ቅዱስ መዓልቲ በዚ ተወልዲኦም ወይ ልደቶም እዚ መዓልቲ እዚ ናይ ስጋ ልደት ይኮነስ ናይ መንፈስ ልደቶም ማለት እዩ ብሙሉእ ኣገልጋሊ ኣብ ቤተክርስቲያን ዘሎ ካህን ይኹን ዲያቆን ይኹን ልክዕ ከም ዝድበልናዮ ካብ ፓትርያርክ ስጋዕ ታሕቲ ኣጻዊ ህይወት ዘሎ ወይ ኣናጉንስቲ ዝተባሂሎም ዝጽውዑ
እዚኦም በዛ መዓልቲ እዚኣ ዝተወልድሉ መዓልቲ እዮም ማለት እዩ በዓለ መንፈስ ቅዱስ መንፈስ ቅዱስ ማለት ናዛዚ መጽንዒ መስተፍሲሒ እዩ መንፈስ ቅዱስ ቃሉ ክንገልጽ ከለና ናዛዚ መስተፍሲሒ መጽንዒ በዚ መዓልቲ ዝማኒ እዞም ሐዋርያት ዝወሰድሉ መንፈስ ቅዱስ ጸኒዖም መስተፍሲሒ ናዛዚ ኣብ ቅዱስ ቤተክርስቲያን ቆይሞም ኣብነቶም ጸኒዖም ክነብሩ ዝኽኣሎም እዩ ግን እቲ ሓንቲ ቃል እንታያ ነበሩ እስከ ትለብሱ አንቱም ምሰ ነበሩ እስከ ትለብሱ ኃይል ማርያም ኩሉ ጊዜ ክንዝክር አደለና ህዝብ አምላኽ እስኹም ሲ ኃይል ካብ ማርያም ስጋዕ ትወስስ አክቲቭ ቦታኹም ጽንሑ እዩ ልክዕና ቦታትና ካህናት ዲያቆናት ጳጳሳት ዝዓበየ ማዕርግ ዘለዎም ክንዛረብ ፀኒሕና በዚ መዓልቲ እዚ መንፈስ ቅዱስ ምውራድ ግን እሶም ምስንዖምን ኣብቲ ቤት ምህላዎምን ነቶም አገልገልቲ እግዚአብሔር ንስዮማነ እግዚአብሔር ንስዮማነ ካህናት ዝኾኑ ንአገልገልቲ ናቶም ትምህርቲ አንቀጽ ካህናት ንበይኖም ጌርካ ዝመሃር እዩ ኣብ ጉባኤ ብሓፈሻ ምስ ምእመናን ዝመሃር ስለ ዘይኮነ እቲ ንዖም ዝግባእ ኣብቲ ናቶም ቦታ ክሰምዑ ወይም ትቃላት ሕጂ ነቶም ናይ አገልገልቲ ኣቦቶም ምህላዎም እንደይኮና ንሕና ከም ምእመናን እግዚአብሔር ወይ አንቀጽ ምእመናን እንታይ ይብለና ዝብል ቃል ናኡ ክመጽኢና ካብ ቤትኩም ከይትወፁ ኣቦታኹም ኣብቲ ዝግባኣኩም ቤት ጸኒሕኹም ብተስፋ ተጸበይኑ ሞኒ ኣነ ድማ እቲ ዘለኩ ዘሎ መንፈስ ቅዱስ መጽንዒ ክቦኩም እየ ዝበሎም ጎይታ ህዝቢ ኣምላኽ ሎሚ ቀደም ናይ ሐዋርያት ነይሩ ሎሚ ግን ንዓይ ንዓኹም ዝምልከት ቃል እዩ ማለት እዩ ልክ ኣብቲ ዝበሃለና ደሎ ቦታ ኣለና ዲና ልክ ከምቲ ጎይታና መድሓኒና ኢየሱስ ክርስቶስ ኣብ ቤተክርስቲያንናን ኣብ እምነትናን ጸኒዕና እንብር ኣለና ዲና ነዚ ቃል እዚ ደዘኻኽረና ናይ ሐዋርያት ታሪክ ብምስማዕ ነዚ ቃል እዚና ናብ ነፍስና ክንመርሶ ዘለና ጥራይ ከም ታሪክ ተነቢቡ ከይከይድ ሐዋርያት ጸኒዖም ኣቦቶም ብምጽንሖም መንፈስ ቅዱስ ከም ሃልሃልታ መጽዩ ልክዕ ከም ሃልሃልታ ኣብ ልሳኖም ከኣቱ ተረኣየ እዩ መንፈስ ቅዱስ ሐዋርያት ድማ ልክዕ ከምቶም ጉዕሽ ሰትዮም ዝናገሩ ዝነበሩ ወይ ድማ መስ ሰትዮም ዝናገሩ ዝነበሩ ልክዕ ከምኦም ጉዕሽ ወይ መስ ድሰተየ ሰብ ዝኸረ ስለ ዝኾነ ድዛረቦ ይፈልጥኒ እቶም ህዝቢ ድማ እንታይ ይብልዎም ነይሮም እዚኦም ጉዕሽ ሰትዮም ሰኺሮም ይብልዎም ነይሮም 72 ቋንቋ ክዛረቡ ከለዉ ዘደንቕ ነገር እዩ ናይ መንፈስ ቅዱስ ግልጸት ናይ መንፈስ ቅዱስ ኃይል ስለ ዝኾነ ኩሉ ጊዜ ናይ መንፈስ ቅዱስ ምዃንን ናይ ሰይጣን ምዃንን ነረጋግጸሉ ነገራት ኣሎ ብሕልሚ ዝርአ ብኻልእ ዝርአ ራእይ ርኢና ዝብሉ ትንቢት ተነቢና ዝበሃል ኣብ ቤተክርስቲያንና እንታይ ተሰሪዑ ኣሎ ሕልሚ ወይ ድማ ራእይ ዝርአ ሰለስተ ነገር ይልዎ እቲ ሓደ ናይ ተፈጥሮ ደቂ ሰባት ስለ ዝኾነ ኣብ ቅድስና ተውዒልካ ኣብ ጸሎት ተውዒልካ ለይቲ ለይቲ ድማ ጸሎት ይረአየካ ኣብ ስርቂ ተውዒልካ ድማ ፖሊስ እንዳሃደኑካ ይረአየካ ማለት እዩ በዚ ይግለጽ እቲ ካልኣይ ድማ ናይ ሰይጣን እዩ እቲ ሳልሳይ ድማ ናይ መንፈስ ቅዱስ እቲ ናይ ሰይጣን ዝተባሃለ ነዴና ቅድስት ድንግል ማርያም ምስ ፍቁር ወዳ ናብ ብሔረ ግብጽ እንዳተሰደደት ከላ ንሄሮድስ ዝመርሕ ዝነበረ መንፈስ ናይ ሰይጣን እዩ እንታይ ብሎ ነይሩ በዛ ሓዲራ ኣብዚ ውዒላ ኣብዚ ሓደረት እንዳበለ ድድሕሪኡ በአንጻር መንገዲ እንዳመርሖ ድኸይድ ነበረ ናይ ሰይጣን መንፈስ እዩ ናይ እግዚአብሔር መንፈስ ወይ ድማ መንፈስ ቅዱስ ዝኾነ ወይ ድማ እቲ ሓቀኛ ራእይ ዝተባሃለ ድማ ናይ መን ናይ ዮሴፍ ማለት እዩ ንዮሴፍ ሒስካያ ንድዩ ነቲ ህፃንን ሒስካዮም ንብሔረ ግብጽ ተሰደድ ይብሎ ነይሩ መልአክ እግዚአብሔር እቲ ንጉስን እቶም ሰራዊትን ሞይቶም እሞ ሒስካያ ማተመለስ ይብሎ ነይሩ እዚ ተሐቀኛ መንፈስ ቅዱስ ወይ ተሐቀኛ ምውራድ መንፈስ ቅዱስ ማለት እዩ እዚ ስለ ዝኾነ በዚ ክንርድኦ ይግባአና ሎሚ ዝንበደሎ ትንቢት ወድመን ኢኻ ኣቦኻ ክስቶ ይበሃል ኣዴኻ ክስቶ እናተባሃለ ዝንበድ ትንቢት እዩ ዘሎ እዚ ድማ ናይ መንፈስ ቅዱስ ደይ ምዃኑ ብኡ ክንረጋገጽ ንኽእል ናይ መንፈስ ቅዱስ ልክዕ ዘይጋገብ መዓልትን ሰዓትን ቆፂሩ ድማኒ ኣብ ተግባር ዝውዕል እዩ ልክዕ ኩሉ ብትንቢት ዝተነገረ ቃል ብመንፈስ ቅዱስ ግልጸት ዝተነገረ ቃላት ናይ ነቢያት ኣቦታትና ተሪእና ብምሉእ ተፈጺሙ እዩ እዚ ድማ ሓደ ጎይታና መድሓኒና ኢየሱስ ክርስቶስ ዓብይ ተስፋ ዓብይ ቃል ሂብዎም ዝኸደነ ሐዋርያት ኣቦታኹም ጽንሑ መንፈስ ቅዱስ ሒዘልኩም ክመጽእ ህዝቢ ኣምላኽ ኣቦታና ኣለና ዲና ንሕና ታነጥቡ ንዓና ናያት ቀደምና ሐዋርያት ነይራ ብድሕሪ ሐዋርያት ካህናት ብድሕሪ ካህናት ድማ ናብ ምእመናን ናብ ኩሉ እዩ
أبوتنا ألنا دينا أبوتنا مسنسن عدما نوهبا عسبي عبي تسقى خمزلو لما خنتفلت قبعنا كبوتا خاتو وصيخا تانا قدم يروساليم استبهلت لايلو من يابتك سيانا زادلنا يعني نسخم قيمنا الله زلنا هنا زابيت زيا بزابيت زيا نفتا سماوت يروساليم كنساغاغراي نخلينا مغنياتو غويتا بزيا اسلم نساغاغري غويتا خاف سماوات وريدون ذا امدري دمو فسيسون زابيت زيا مسريتنا بدي زابيت زيا ذا امدري دولا بيتكسيان زياد ما نفتا سماوت يروساليم تساغاغرنا صلحو يروساليم استوهالو نحنا ما أبيتكم صلحو أبيتك سيانكم اللهم لهم نمبالي زبا أملاح كم زتري ودلهم لومي بزح شنفرات زخونو لدلو بتكسياني بزلنا بتكسيان بزلنا نتمالنا تمعاقل زخيد دلوي هاورات قن صلحو أب يروساليم صلحو توهالام أرتابيتهم تعاتيهم صنيحهم قويت هذا مالك خم قالوا تزقبهم سقاتو هايبهم تزقبهم عسبتو هايبهم حزب أملاح نحن دما أبزابية تزيات صنيعنا مسئل النبر يتزقب أننا سواء ويدما تزقب أننا عسب خاب زيابير كنروح وإنا يتي كابزابية تزيات وطيزو اللو يمان تسقام زبل زلقن يتي تسقا لكعتنا هاورات قال أي تقبيرن سلو زلوي هاورات بزام عال تزيات صنيعهم بمركابهم سبعان كلتن حافت قوانقوا رخيبهم مالتيو نقول عالم لما خستمهرو صقاهي بوام حوارات عالم برهان السم يلوام سرايو حاتيات عالم بأنت إيسوس كرسوس وأنت دنقل حوارات السلام يلوام قويتا مالتي إذا شمت زمشمة حوارات السلام يلوام سرايو حاتيات عالم بأنت إيسوس كرسوس وأنت دنقل بقى بسم قويتان بسم قدس دنقلنسي نعلم حاتيات سرايو سلطان تواهيبكم الليلوم نقول حوارات دماني خم قال ناي قويتانا مرحنا إيسوس كرسوس منفس قدوس مسوردهم سواء أتيهم بسواء تسريعهم نمنا هاجر سبكتهم لعلم تماغيلهم تزقبهم سمعت النتفتيهم بخبري نسوعهم علينا مالتي لك حوارات ناب هزو سدهم كله قويتا ويدماني منفس قدوس وريدكم كيدو استمروا هرو ومهاري رخصدهم كله حوارات دماني النظام مدرزيا نبزع علم زي أخذ خلوا بزح فتنان مكران كم زرقوا ولا عنده فلتوا ويتاجم تايز يلتلاقيهم نبزي ما أخل أحزاب يصدقكم اللهمني الصعوب لو واحد كم رقبي تأيبان كم تبن كونيلو ويتا تلابي سريدوهم نبزع علم زغت مسخ اللغة تبدأ بالكات قينو ويلوهن أخم رقبي زي بالكات قينو أب حدا جاهات وده إذا سلزقوا بدماني أب سمارة قينهم كستمروا خلوا لك حوارات بتروسن قدوس يوحنس كستمر خلو يتم عد قد كيتم قفيعهم بسقرفهم يوحنس أمليتو هادي من مسكدة نمن يرغيون هواري باولوس يرغيبوهم زعد زي حدا قمي أيو نابزخنا أتو مسئلنا كمزق يروم قد كيتم من ليك هواراتون أو تدربي اللو حجينا أوم قد كايت تخيبي خامس ولو هواري باولوس انتاي يرو لك عتيت أيوان كما أروي مدرز ونم مالتي هواري باولوس دحان وأنت ليك هوارات بطرس كمان أو تدربي تقدكيتو تهاريم له سخاون كم خدوم خيامون عيتخدنا ونقول له يوحنس كيدو أفتم ما أخل هزب آتيو وأسغاسي ما يبحق له تأمر كتريئنا تخيلها يلو قداما انتهي جيرون نتي مسارحتو نتي عقل قال خمتناتو ليك هوارات زخون بطرس نتي مرحيو خيدو بصفيتو صفيعوا مسوم كوينو مستوم عايزاب كوينو مالتي بطبب إذا إخوانير طبب منبر تاراسب دقوبر يكونن إخوانير صنقات هيلقا قن بزح نقر قباري كيدو بصفي أني لك هوارات بطرس مصفعة وتم هزب ما مسؤول دول أول صبوق يركاو اسكا انتهي تأمر تريئنا مسؤولوا اسكا نزموت همسولو اسكا ستة تنسيوا نايب حقنا منفس قدسين احنا ونكن سعبئنا تريه تسيوا قنيلو هوارات أولا سيد صفعون يرو نتخالى أي مسارحتهم وهوارات سخونا مالتي ግን ሐዋርያ ጳውሎስ ቆም خبر كله ናይ እግዚአብሔር እምነት ሙት ከተንስእ ምዃኑ ሊቀ ሐዋርያት ጴጥሮስ ይፈልጥ ስለዝነበረ ተአማሚኑ በእምነት ማለት እዩ ብጽፊት ጽፊዑ ነቶም ህዝቢ እስከ ናይ ብሓቂ ኣማንቲ ኮይኑ ሙት ከተንስእ የተንስእ ኢሎም ሙት መሰተንስእ በቃ ዝናይ ብሓቂ ኣማኒ ኢሎም እቶም ህዝብን እቲ ነጋውስን ብሙሉኦም ኣሚኖም ከም ተጠምቁ ይነግረና ማለት እዩ ሐዋርያት እቲ በዓለ መንፈስ ቅዱስ እዚ መዓልቲ እዚ እቲ ዝወረደ ልክዕቲ መንፈስ ቅዱስ ከም ሃልሃልታ ናብ
ኣካላቶም ክወሃድ ከሎ ኣብዚ መዓልቲ እዚ እቲ ፈራህ ዝነበረ ሰውነቶም ብርትዕ መንፈስ ቅዱስ ይሕዲሩ ስጋዊ ድሓስቡ ዝነበሮም መንፈሳዊ ኩሉ ትብዓት ካብ ጎይታና መድሓኒና ኢየሱስ ክርስቶስ ዝረኸብሉ ስንቂ ዝሰንቁሉ መዓልቲ እዩ እዚ ድማ ቤተክርስቲያንና ድማ ናቶም ናይቶም ሐዋርያት መሰረት ጌራ በዚ መዓልቲ እዚ መንፈስ ቅዱስ ዝወረደሎም መዓልቲ ስለ ዝኾነ ልክዕ ከም ትንሳኤ ኣብዒሎም ኣቦታትና ናይ መንፈስ ቅዱስ ኣብ ተፈላለየ ቤተክርስቲያናት ሕጂ ብዓድና ኣብ ኩለን ቤተክርስቲያናት ምቕባእ ዲያቆናትን ካህናትን መነኮሳትን ዝቕበኣሉ ዘሎ መዓልቲ ዓብዪ ፀጋ ናይ መንፈስ ቅዱስ ስለ ዝኾነ እንኳዕ እግዚኣብሔር ናብ ዝብፅሓና ነዊሕ ሖዘኩም ኣይደልን እየ ምክንያቱ ኩሉ ነገር ቁሩብ ድሕር ኢልካ ስለተጀመረ ነዊሕ ግዜ ወሲድና ኢና ንሕና እታ ናይ ጎይታና መድሓኒና ኢየሱስ ክርስቶስ ቃል ብኣገር ክፍፅም እየ ማለት እዩ ኣንቱ ምሰ ንበሩ ሃገረ ኢየሩሳሌም እስከ ትለብሱ ሃይሊ ማርያም ሃይሊ ካብ ኣርያም ስጋዕ ትለብሱ ካብ ቤትኩም ከይትወፁ ወይ ድማኒ ኣብ ዘለኹም ኣብ ቤተክርስቲያንኩም ፅንሑ ስለ ዝኾነ ህዝቢ ኣምላኽ ንሕና ድማ ፅዋዓ ናይ ኣምላኽ መዓልቲ ስለ ዘይንፈልጥ ስጋዕቲ ጎይታ ዝመፀሉ መዓልቲ ኣብ ቤትና ቆይምና እምነትና ፅኒዕና ልክዕ ከምቶም ሃዋርያት ክንፀንሕ ግባኣና ስለ ዝኾነ ሰማዕኹም ንእግዚኣብሔር እስማዕኹም ወስብሃት ለእግዚኣብሔር سمعنا وعبدنا حذرنا تلقى الفس كل شيء حذرنا خمسين هوايا تلقى الفس حذرهم والمخاط تلقى الفس معنا حذرنا يا بهير نعم تاخذ ديرنا نعم تاخذ ديرنا صوم يجيب هذا الصباح هذا يجوز هوايات نصوم نصلي ونقول هوايات نعناها كنصلي كنصوم كنصلي كبعنا إمه إسلامكم وبالصلاة السر كل هاتيات إذن له كل هاتيات بصوم الصلاة منه بصومنا ونزلنا إذا الناس معنا نصلي صوم ممكن في نعم سيدنا حنا يا غير سلام يا غير بسم الله الرحمن الرحيم يا غير كل بسلام بسلام سلام بسلام رسولنا بسم يا غير كل هنا يقول يا أخي أقول له سمعنا الدرسين في ساعة مسلم كل فترة كما هو من الشيطان فدلنا على كان من يدعين وكما الذين يجدون تعالى ألا أثمن دوانا إن كل أقوش مذي أكيد إذا يسهل وسواد هذا معلم ذكرنا الإبليس يجعل ما يقول بشينا لنقل فهلنا شوى الإنجليز لكن الذي مروض أنتي ما نسوه فريق التبتي في تنتظر يهيم سعالي والتبير إن كان مرض شهر مدلنا ودينا لنا እግዚአብሔር አምላክ አሁን ምስጋና ይሁን ነው። በሰላም